ኣብ ሃገረ ደቡብ ኣፍሪቃ ፖሊስ ከተማ ጆሃንስበርግ ብሓሙስ ባሕቲ ግንቦት 2025 ልዕሊ 40 ኢትዮጵያውያን ብዘይ ፍቓዶም ኣብ ሓደ ገዛ ተዓጽዮም ከም ዝረኸበ ኣፍሊጡ። ወሃቢ ቃል ፖሊስ እቲ ከባቢ ንማዕከናት ዜና ኣብ ዝሃቦ መግለጺ፣ እቶም ዘይሕጋውያን ስደተኛታት ምዃኖም ዝእመነሎም ኢትዮጵያውያን ኣባላት ፖሊስ ኣብቲ ከባቢ ፍተሻ ኣብ ዘካየዱሉ እዋን ንዝሰምዕዎ ድምጽን ኣውያትን ስዒቡ ኣብ ሓደ ገዛ ተዓጽዮም ከም ዝተረኽቡ ሓቢሩ። እቶም 44 ኢትዮጵያውያን ኣብ ሰሜን ጆሃንስበርግ ኣብ ዝርከብ መንበሪ ከባቢኦም ኣብ ገዛ ተዓጽዮም ተረኺቦም። ፖሊስ ከም ዝሓበሮ፣ ካብዞም ዘይሕጋውያን ኢትዮጵያውያን ስደተኛታት እቶም 27 ልዕሊ ዕድመ ክኾኑ እንከለዉ፣ እቶም 17 ድማ ትሕቲ ዕድመ እዮም። ይኹን እምበር፣ ዋላ እኳ ሓደ ካብኣቶም እንግሊዝኛ ይኹን ቋንቋ እቲ ከባቢ ዝዛረብ ስለ ዘይነበረ፣ ተርጓምን ዝያዳ ዝርዝር ሓበሬታን ክሳብ ዝርከብ፣ ናብቲ ዝተረኽቡሉ ገዛ ብኸመይ ከም ዝኣተዉ፣ እንታይ ከም ዘጋጠሞምን ብንጹር ክፍለጥ ከም ዘይተኻእለ ወሃቢ ቃል ፖሊስ ማቪላ ማሶንዶ ገሊጹ። እቶም ስደተኛታት ዝነበሩሉ ቦታ ብፖሊስ ምስ ተረኽበ፣ ዋና እቲ ገዛ ይኹን እቶም ኣብቲ ገዛ ዝዓጸውዎም እውን ኣይተረኽቡን። ከም ዝሃደሙ እውን ይእመን ክብል ፖሊስ ሓቢሩ'ሎ። ቅድሚ ሕጂ ዝተዘርግሑ ጸብጻባት ከም ዘመልክትዎ፣ ብዙሓት ኢትዮጵያውያን ዝሓሸ ናብራ ንምድላይ ብዘይሕጋዊ መንገዲ ንሃገራት ምብራቕን ደቡብን ኣፍሪቃን ሰጊሮም ናብ ደቡብ ኣፍሪቃ ዝኣትዉ ኮይኖም፣ ኣብ መንገዶም ከኣ ብኣሰጋገርቲ ሰባት ዝተፈላለየ ዓይነት ግህሰትን ዓመጽን ይበጽሖም እዩ። ቅድሚ ሕጂ ሰበ ስልጣን መንግስቲ ደቡብ ኣፍሪቃን ዓለም ለኻዊ ትካል ፖሊስ ኢንተርፖልን ኢትዮጵያውያን ስደተኛታት ናብ ደቡብ ኣፍሪቃ ንምእታው ኣብ ዝፍጸም ዘይሕጋዊ ምስግጋር ደቂ ሰባት ስክፍትኦም ገሊጾም ነይሮም። ናብ ደቡብ ኣፍሪቃ ዝብገሱ ኢትዮጵያውያን መብዛሕትኡ ግዜ ዝገብርዎ ጉዕዞን ዝጸንሕሉ ኩነታትን ንጥዕናኦም ይኹን ንህይወቶም ኣብ ሓደጋ ዘውድቕ ምዃኑ ኣብ ሕሉፍ ዘጋጠሙ ፍጻመታት ተራእዮም እዮም። ቅድሚ ሒደት ዓመታት ኣብ ሞዛምቢክ ብውሕዱ 64 ኢትዮጵያውያን ኣየር ብዘይረኽብሉ ኩነታት ብመኪና እናተጓዓዙ ሞይቶም ተረኺቦም ነይሮም እዮም። ብተመሳሳሊ እውን 30 ሬሳታት ናይቶም ናብ ደቡብ ኣፍሪቃ ዝጓዓዙ ዝነበሩ ኢትዮጵያውያን ኣብ ጃምላዊ መቓብር ተረኺቡ ነይሩ እዩ። ኢትዮጵያውያን ብዘይሕጋውያን ኣሰጋገርቲ ኣቢሎም ናብ ደቡብ ኣፍሪቃ ንምጉዓዝ ብዙሕ ገንዘብ ዝኸፍሉ ኮይኖም፣ ኣብ መንገዲ ድማ ከቢድ ግህሰት ከም ዘጋጥሞም ይግለጽ። ኣብ ፈረንሳ ዝመደበሩ ብዓለም ደረጃ ንመሰል ጋዜጠኛታት ዝጣበቕ ዘይመንግስታዊ ኣህጉራዊ ትካል ዝኾነ ጋዜጠኛታት ብዘይ ዶብ ዝበሃል ኣህጉራዊ ትካል ዓመታዊ ዘውጽኦ ንናጽነት ፕረስ ሃገራት ዝምልከት ጸብጻቡ ሕጂ እውን ናይ 2025 ዓመታዊ ጸብጻቡ ኣውጺኡ ዘሎ ኮይኑ፣ ኣብዚ ዝርዝር ከኣ ኤርትራ መበል 180፣ ኢትዮጵያ መበል 145፣ ሱዳን መበል 156፣ ጅቡቲ ከኣ መበል 168 ደረጃ ተሰሪዐን፣ ኣሜሪካ ከኣ ድሕሪ ዶናልድ ትራምፕ ናብ ስልጣን ምምጽኡ ናጽነት ፕረስ ደረጃ ኣንቆልቂሉ መበል 57 ደረጃ ተሰሪዓ ኣላ። እዚ ጋዜጠኛታት ብዘይ ዶብ ዝበሃል ኣህጉራዊ ትካል ብምኽንያት 3 ግንቦት ተዘኪሩ ንዝወዓለ ኣህጉራዊ መዓልቲ ነጻ ፕረስ ናይ 2025 ኣብ ዝዘርግሖ ዓመታዊ ጸብጻቡ 180 ሃገራት ኣጠቓሊሉ ዘሎ ኮይኑ፣ ካብ 180 ሃገራት ከኣ ብናጽነት ፕረስ ኤርትራ መበል 180 ደረጃ ማለት ናይ መወዳእታ ደረጃ ኣትሒዝዋ ኣሎ። ብድሕሪት ንኤርትራ ተኸቲላ ብናጽነት ፕረስ መበል 179 ዝሓዘት ሃገር ሰሜን ኮርያ ክትከውን እንከላ፣ ቻይና ድማ መበል 178 ደረጃ ተቐሚጣ ኣላ። ንቻይና ስዒባ ሶርያ መበል 177፣ ኢራን መበል 176፣ ኣፍጋኒስታን መበል 175፣ ቱርኮሜኒስታን መበል 174፣ ቪየትናም መበል 173፣ ኒካራጓ መበል 172፣ ሩስያ መበል 171፣ ግብጺ ድማ መበል 170 ተሰሪዐን ካብ ድሕሪት እተን ዝተሓተ ደረጃ ናጽነት ፕረስ ዘለወን ተባሂለን ዝተጠቕሳ 10 ሃገራት ኮይነን ኣለዋ። ብግምጣል ናይዚ ድማ ብናጽነት ፕረስ ካብ ቀዳማይ ክሳብ 10ይ ተሰሪዐን ዘለዋ ሃገራት፣ ሃገራት ኤውሮጳ ኮይነን ንጋዜጠኛታት ብእትህቦ መሰላትን ናጽነትን ኣብ ቀዳማይ ደረጃ እተቐመጠት ሃገር ነርወይ ክትከውን እንከላ፣ ንነርወይ ስዒባ ኢስቶንያ ካልኣይቲ፣ ሆላንድ ሳልሰይቲ፣ ስዊድን ራብዐይቲ፣ ፊንላንድ ሓምሸይቲ፣ ሻድሸይቲ ዴንማርክ፣ ሻውዐይቲ ኣየርላንድ፣ ሻምነይቲ ፖርቱጋል፣ ታሽዐይቲ ስዊዘርላንድ፣ 10ይቲ ድማ ቼክ ሪፓብሊክ እየን ተሰሪዐን ዘለዋ። ኤርትራውያን ሕጂ እውን ብብዝሒ ይስደዱ ኣብ ዘለዉሉ እዋን፣ ኣብ ጎረባብቲ ሃገራት ክዕቀብሉ ዝኽእሉ መዓስከራት ብሰንኪ ዘሎ ውግኣት ናይ ጎረባብቲ ሃገራት ናብ ዘይረኽብሉ ደረጃ ተበጺሑ ከም ዘሎ ሪሊፍ ዌብ ዝበሃል ኦቻ ዘካየዶ ናይ ውድብ ሕቡራት ሃገራት መርበብ ሓበሬታ ዘርጊሕዎ ኣብ ዘሎ ጸብጻብ ሓቢሩ። እቲ ናይ ውድብ ሕቡራት ሃገራት መርበብ ሓበሬታ ኣብ ጸብጻቡ፣ ዋላ እውን ቁጽሪ ናብ ኤውሮጳ ዝኣትዉ ኤርትራውያን ኣብ 2024 ካብ ዝሓለፈ ዓመታት ብ90 ሚእታዊት እንተጎደለ፣ ናብ ጎረባብቲ ሃገራት ምስዳድ ግን ቀጺሉ ቀጺሉ ከም ዘሎ፣ ኣብ ጎረባብቲ ሃገራት ብፍላይ ኣብ ኢትዮጵያን ሱዳንን ዘሎ ዘይምርግጋእ ግን ውሕስነት ዝረኽብሉ መዕቆቢ ስኢኖም መብዛሕትኦም ናብ ከተማታት ገጾም የምርሑ ምህላዎም ገሊጹ። ኣብቲ ጸብጻብ ኣብዚ እዋን ዝበዝሑ ኤርትራውያን ስደተኛታት ኣብ ዓበይቲ ከተማታት ኣፍሪቃ ከም ዝርከቡን እዚ ድማ ንመብዛሕትኦም ብፍላይ ድማ ነቶም ወረቓቕቲ ዘይብሎም ሰብኣውን ሕጋውን ደገፋት ንኽረኽቡ ዘለዎም ተኽእሎ ኣጽቢብዎ ምህላው ገሊጹ። ኣብዚ እዋን ብብዝሒ ኤርትራውያን ዝርከቡለን ከተማታት ሃገራት ኣፍሪቃ ርእሰ ከተማ ግብጺ ካይሮ፣ ርእሰ ከተማ ኡጋንዳ ካምፓላ፣ ርእሰ ከተማ ኢትዮጵያ ኣዲስ ኣበባ፣ ከምኡውን ኣብ ጁባ፣ ፖርት ሱዳንን ናይሮብን ብውሑድ ዓቐን ከም ዝርከቡ ተሓቢሩ ኣሎ። ብሰንኪ ግጭት ኣብ ጎረባብቲ ሃገራት ኢትዮጵያን ሱዳንን ዝነበረ መዕቆቢታት ከምቲ ዝድለ ስደተኛታት ይቕበል ዘይምህላው፣ ኤርትራውያን ስደተኛታት ናይ ስደተኛ መሰል ዝረኽብሉ ኩነታት ኣጽቢቡ ከም ዘሎን ካብ ከም ኢትዮጵያ ዝኣመሰላ ሃገራት ድማ ግዳይ ግፋን ምስጓግን ገይርዎም ምህላው ተሓቢሩ። ኣብ ዝሓለፈ ወርሒ መጋቢት ኣብ ሕቡራት መንግስታት ኣሜሪካ ኣብ ግዝኣት ቴክሳስ ምስቲ ሓሙሽተ ውልቀ ሰባት ህይወቶም ዝሰኣኑሉ ናይ 18 መካይን ምግጫው ሓደጋ ብዝተሓዝ ኣብ ትሕቲ ቀይዲ ዝጸንሐ ኤርትራዊ መንእሰይ መራሒ ዓባይ መኪና ዘይከም እቲ ኣብ መጀመርታ ቀሪቡሉ ዝነበረ ክሲ መርመራ ተገይሩሉ ኣብ ኣካላቱ ዝኾነ ይኹን ኣሰር ዕጸ ፋርስ ወይ መስተ ብዘይምርካቡ እቲ 1.2 ሚልዮን ዶላር ዝነበረ ካሕስኡ ናብ 7,000 ዶላር ወሪዱ ጉዳዩ ኣብ ገዝኡ ኮይኑ እንዳተመላለሰ ንኽከታተል ካብ ቤት ማእሰርቲ ተለቒቑ ምህላዉ ተገሊጹ። ኣብቲ ብናይ ኣሜሪካ ማዕከናት ወጺኡ ዘሎ ጸብጻብ እቲ ኤርትራዊ መንእሰይ ምስቲ ናይ 18 መካይን ሓደጋ ብዝተሓዝ ኣብ ትሕቲ ቀይዲ ኣትዩ ብርክት ዝበለ ክስታት ቀሪቡሉ ካብ ቤት ማእሰርቲ ንኽወጽእ ካሕስኡ 1.2 ሚልዮን ዶላር እዩ ተገይሩሉ ዝነበረ። ኣብቲ ናይ ሓደጋ ቦታ ኣብ ትሕቲ ቀይዲ ዘእተውዎ ኣባላት ፖሊስ ተራ ብዕጸ ፋርስ ይኹን ኣልኮላዊ መስተ ከም ዘይዓወነ ዘሎ ዘረጋግጽ መርመራ ክሓልፍ ኣይከኣለን ብምባል ጸብጻብ የሕሊፎም እኳ እንተነበሩ፣ ድሒሩ ብዝተገብረሉ መርመራ ግን ኣብ ኣካላቱ ዝኾነ ይኹን ዕጸ ፋርስ ወይ ኣልኮላዊ መስተ ብዘይምርካቡ ዝቐረበሉ ክስታት ተፋኺሱ ብ7,000 ዶላር ካሕሳ ካብ ቤት ማእሰርቲ ወጺኡ ጉዳዩ ኣብ ደገ ኮይኑ ክከታተል እዩ ተወሲኑሉ። ብዛዕባ እቲ ዘጋጠመ ሓደጋ ድማ ነቲ ሓደጋ ንሱ ከም ዘየስዓቦን ካልእ መኪና ሓሊፋቶ ነቲ ሓደጋ ከም ዘስዓበትን ዝኾነ ኣልኮላዊ መስተ ከም ዘይተጠቀመን ንፖሊስ ከም ዝሓበረ እውን ኣብቲ ብማዕከናት ዜና ኣሜሪካ ወጺኡ ዘሎ ጸብጻብ ተገሊጹ ኣሎ። ኣብቲ ን18 መካይን ዘጠቓለለ ኣብ ወርሒ መጋቢት ዘጋጠመ ሓደጋ ክልተ ቆልዑ ዝርከብዎም ሓሙሽተ ውልቀ ሰባት ህይወቶም ከም ዝሰኣኑ ኣብቲ እዋን ተገሊጹ ዝነበረ ኮይኑ፣ 11 ድማ ፈኲስን ከቢድን መቑሰልቲ ኣጋጢምዎም ምንባሩ እውን ተሓቢሩ ነይሩ እዩ። ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ድሕሪ ዝወሰዶ ሓድሽ ናይ ቀረጽ ወይ ታሪፍ ውሳነታት ንቴሌፎናት ኣይፎን ዝሰርሕ ትካል ኣፕል ኣብ ኣሜሪካ ዝሽየጣ ቴሌፎናት ኣይፎን ካብ ቻይና ወጻኢ ንኽስርሓ ከም ዝወሰነን ድሮ እውን እቲ መስርሕ ጀሚርዎ ከም ዘሎን ኣፍሊጡ። ብመሰረት ትካል ኣፕል ኣውጺእዎ ዘሎ መግለጺ ድማ ኣብ ዕዳጋታት ሕቡራት መንግስታት ኣሜሪካ ንመሸጣ ዝቐርባ ኣይፎናት ካብ ዝመጽእ ኣዋርሕ ጀሚሩ ኣብ ህንዲ ክስርሓ ምዃና ክገልጽ እንከሎ፣ ኣይፓድ ከምኡ ድማ ሰዓታት ኣፕል ድማ ብብዝሒ ኣብ ቪየትናም ክስርሓ ምዃነን ሓቢሩ ኣሎ። ትካል ኣፕል ነዚ ውሳነ ዝወሰደ ዶናልድ ትራምፕ ድሕሪ ዘውረዶ ናይ ቀረጽ ውሳነታት ወጻኢታቱ ብ900 ሚልዮን ዶላር ክውስኽ ከም ዝኽእል ዕላዊ ድሕሪ ምግባር እዩ። ነዚ ንምውጋድ እዩ ከኣ ትካል ኣፕል ኣብ ኣሜሪካ ዝሽየጣ ቴሌፎናት ኣይፎን ኣብ ህንዲ፣ ኣብ ኣሜሪካ ዝሽየጣ ኣይፓድ ከምኡ ድማ ናይ ኣፕል ሰዓታት ኣብ ቪየትናም ክስርሓ ዝሰርሕ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።